ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ዝሓለፈ ክልተ ዓመታት ውድድራት ብሽክለታ ዓለምና ብእንኮ ተቐዳዳማይ ማለት ታደይ ፖጋቻ እዮም ተባሒቶም። እዚ ተቐዳዳማይ ኣብ ዝሓለፉ ክልተ ዓመታት ኣብ ዝኣተዎ ውድድር ዝወዳደረሉ ቦታ ብዘየገድስ ዳርጋ ኣብ ኩሉ ዓወት ብዓወት ብምዃኑ እዩ ተጓዒዙ። ጋንታታት ነቲ ስሎቬንያዊ ካብ ጎደና ዓወት ንምቑጻይ ዝከኣለን ሓያላት ተቐዳደምተን ምስ ዝተፈላለየ ስልቲ ጸወታ ሒዘን እኳ እንተቐረባ፣ ነቲ በይኑ ኣንጻር ሓንቲ ጋንታ ከድምዕ ዘይእግሞ ታደይ ፖጋቻ ክረትዖ ኣይከኣላን። ፖጋቻ ኣብ ዝሓለፉ ዓመታት ብኣጻብዕ ኣብ ዝቑጸራ ውድድራት ጥራዩ ዓወት ከይሓዘ ወጺኡ። ኣብዚ ሓድሽ ናይ ውድድር ዓመት መሰረት ዛጊት ወጺኦም ኣብ ዘለዉ ናይ ውድድር ካላንደር እቲ ሻምፒዮን ዓለም 7 መጋቢት ኣብ ስትራንደ ቢያንከ፣ 21 መጋቢት ኣብ ሚላን ሳን ሬሞ፣ 5 ሚያዝያ ኣብ ዙር ፍላንደርስ፣ 26 ሚያዝያ ኣብ ሊየጅ ባስቶን ሊየጅ፣ ካብ 28 ሚያዝያ ክሳብ 3 ግንቦት ኣብ ዙር ሮማንዲ፣ ካብ 17 ክሳብ 22 ሰነ ኣብ ዙር ስዊዝ፣ ካብ 4 ክሳብ 26 ሓምለ ድማ ኣብ ቱር ደ ፍራንስ ክወዳደር ምዃኑ ወግዓዊ ኮይኑ ኣሎ። ካብዞም ዝርዝር ውድድራት ተወሳኺ፣ ፖጋቻ ኣብ መወዳእታ ኣዋርሕ ናይዚ ዓመት ኣብ ሞንትሪያል ካናዳ ኣብ ዝካየድ ሻምፒዮን ዓለም፣ ሃገሩ ስሎቬንያ ኣብ እተእንግዶ ሻምፒዮን ኤውሮጳ፣ ከምኡውን ኣብ ናይ መወዳእታ ናይ ሞኒመንት ጸወታ ኤል ሎምባርዲያ ክወዳደር ትጽቢት ይግበረሉ። እዚ ስሎቬንያዊ ኣብዚ ዓመት ብዝያዳ ኣብ ቱር ደ ፍራንስን ኣብቶም ሓሙሽተ ናይ ሞኒመንት ውድድራትን ኣተኪሩ ክሰርሕ ትጽቢት ይግበር። ይኹን እምበር፣ ፖጋቻ ኣብዚ ሓድሽ ናይ ውድድር ዓመት ንሓሙሻይ ዓወት ቱር ደ ፍራንስን ንበኹሪ ዓወታት ሚላን ሳን ሬሞን ፓሪስ ሩቤን ኣብ ዝገብሮ ቅልስ ሰለስተ ተቐዳደምቲ ሒዝዎ ካብ ዘሎ ላዕለዋይ ኢድ ደው ከብልዎ ተቐሪቦም ኣለዉ። እዞም ሰለስተ ንዓብላልነት ፖጋቻ ኣብ ቅድድም ብሽክለታ ክገጥኡ ተቐሪቦም ዘለዉ ሆላንዳዊ ማቲው ቫንደርፖል፣ ዴንማርካዊ ዮናስ ቪንጌጋርድን ቤልጁማዊ ሬሜኮ ኤቨኖፐልን እዮም። ይኹን ግን እዞም ሰለስተ ተቐዳደምቲ ንፖጋቻ ብኸመይ እዮም ደው ከብልዎ? እዛ ዓመት ንፖጋቻ ዘይከም ዝሓለፋ ክልተ ናይ ውድድር ዓመታት ዘይክትኮነሉ ትኽእል እያ። እዞም ሰለስተ ተቐዳደምቲ ንፖጋቻ ጸልማት ዓመት ንኽሕልፍ ብኸመይ ተቐሪቦም ኣለዉ ንከታተል። ቀዳማይ ሆላንዳዊ ማቲው ቫንደርፖል። ኣባል ኣልፔሲን ፕሪምየር ቴክ ማቲው ቫንደርፖል ዛጊት ንሻሙናይ ግዜኡ ሻምፒዮን ዓለም ሳይክሎክሮስ ንምዃን ኣብ ውድድር ተጸሚድሉ ኣብ ዘለወሉ ግዜ፣ ዛጊት ኣብዚ ዓመት ኣበየናይ ውድድራት ከም ዝወዳደር ዛጊት ወግዓዊ ኣይኮነን። ይኹን ግን እዚ ሆላንዳዊ ኣብዚ ዓመት ንሚላን ሳን ሬሞ፣ ዙር ፍላንደርስን ፓሪስ ሩቤን ታርጌት ገይርዎም ዘሎ ውድድራት ምዃኖም ይሕበር። ውድድራት ሳን ሬሞን ፓሪስ ሩቤን ተዓዋቲአን ከነጽራ ተራ ናይ ቫንደርፖል ዝሓታ ውድድራት እየን። እታ ቀዲማ ትመጽእ ውድድር ቫንደርፖል እታ ብላክላሲዚዝማ እትፍለጥ ሚላን ሳን ሬሞ ኮይና፣ ቫንደርፖል ነዛ ውድድር ደጊሙ ክዕወተላ ዝኽእል ዕድል ኣብ ዓቐበታት ቺፕሬሳን ፖጂዮን ካብ ፖጋቻ ንዝፍነወሉ መጥቃዕቲ ምስ ዝጻወር እዩ። ቫንደርፖል ንፖጋቻ ክስዕረሉ ዝኽእል ቀጻሊ ውድድር እቲ ብገሃነም ናይ ሰሜን ዝፍለጥ ኣብ ፈረንሳ ዝካየድ ውድድር ፓሪስ ሮቤ እዩ። ቫንደርፖል ንዝሓለፉ ሰለስተ ዓመታት ኣከታቲሉ ነዚ ውድድር ከም ዝተዓወተሉ ይፍለጥ። ቫንደርፖል ኣብዚ ዓመት ንራብዓይ ግዜኡ ንፓሪስ ሩቤ ምስ ዝዕወተሉ ምስ ወነንቲ ናይቲ ክብረ ወሰን ክመዓራረ እዩ። ቶም ቦነንን ሮጀር ዴቭላሚኒክን ብኣርባዕተ ዓወታት ፓሪስ ሩቤ ኣብ ቅድሚት ዝስርዑ ተቐዳደምቲ እዮም። ቫንደርፖል ኣብዚ ዓመት እውን ደጊሙ ንፖጋቻ ኣብ ውድድራት ሳን ሬሞን ፓሪስ ሩቤን ዝስዕሮ እንተ ደኣ ኮይኑ፣ ኣብ ካልእ ውድድራት ዝመጽእ ዓወት ብዘየገድስ ንቐንዲ ካብ ዕላማታት ፖጋቻ ናይዚ ዓመት ከፍርሰሉ እዩ። እዞም ክሳራታት ድማ ንቃና ውድድራት ስሎቬንያዊ ናይዚ ዓመት ብኣሉታ ክጸልዎ ይኽእሉ እዮም። ካልኣይ ዴንማርካዊ ዮናስ ቪንጌጋርድ። ፖጋቻ ኣብዚ ዓመት ዋላ ንውድድራት ፓሪስ ሩቤን ሚላን ሳን ሬሞን ይኽሰረን፣ ነዚ ዓመት ብውሕዱ ብጽቡቕ ክውድኣላ ዝኽእል ተወሳኺ ዝዓበየ ውድድር ቱር ደ ፍራንስ ኣብ ቅድሚኡ ክህሉ እዩ። ኣብ ቱር ደ ፍራንስ ዝሕዞ ደረጃ ድማ ናይዚ ዓመት ጉዕዞኡ ክውስኖ እዩ። ፖጋቻ ኣብዚ ዓመት ንሓምሻይ ግዜ ነቲ ብግራንድ ቦክለ ዝፍለጥ ቱር ደ ፍራንስ ምስ ዝዕወተሉ፣ ኣብ 27 ዓመቱ ብሓሙሽተ ዓወታት ሓምሻይ ወናኒ ክብረ ወሰን ናይቲ ውድድር ክኸውን እዩ። ኤዲ መርክስ፣ ሚገል ኢንድራኢን፣ ጃኩስ ኣንኩቲል፣ በርናልድ ሂኖልት ብሓሙሽተ ዓወታት ቱር ደ ፍራንስ ክብረ ወሰን ናይቲ ውድድር ሒዞም ዝርከቡ ተቐዳደምቲ እዮም። ዴንማርካዊ ቪንጌጋርድ ቀንዲ መወዳድርቱ ታደይ ፖጋቻ ተኻፋሊ ናይዚ ክብረ ወሰን ንዘይምዃን ጎርቢ ክኾኖ ተቐሪቡ ዝርከብ ተቐዳዳማይ እዩ። ቪንጌጋርድ ኣብዚ ዓመት ንፖጋቻ በሊጹ ንሳልሳይ ግዜኡ ተዓዋቲ ቱር ደ ፍራንስ ምስ ዝኸውን፣ ካብ ክልቲኦም መን እዩ ዝበለጸ ናይ ግራንድ ቱር ተወዳዳራይ ንዝብል ክትዕ ክፉት ካብ ምግባሩ ብተወሳኺ፣ ንፖጋቻ ንዓመታት ኣብ ታሪኽ ተዘኪሩ ካብ ዝነብር ክብረ ወሰን ክዕንቅጾ እዩ። ቪንጌጋርድ ንቱር ደ ፍራንስ ብዝግባእ ቁመኑ ሃኒጹ ኣትዩ ንኽዕወተሉ ንፈለማ ግዜኡ ኣብ ጂሮ ዲ ኢታልያ ኣቐዲሙ ክዝውር እዩ። እዚ ዴንማርካዊ ኣቐዲሙ ኣብ ጂሮ ተወዳዲሩ ናብ ቱር ደ ፍራንስ ምእታዉ ጽቡቕ ምድላዋት እኳ እንተኾነ፣ ጂሮ ዲ ኢታልያ ተረርቲ ዓቐበታት ዝርከቦ ናይ ሰለስተ ሳምንታት ውድድር ብምዃኑ ግን ጸዓቱ ኣቃጺሉ ናብ ቱር ኣትዩ ግዳይ ፖጋቻ ከይከውን ግን ስግኣት ደገፍቲ እዩ። ታደይ ፖጋቻ ብኣንጻሩ ንዙር ሮማንድን ዙር ስዊዝን ከም መዳለዊ ንቱር ደ ፍራንስ ክኾኖ ሰሪዕወን ዘሎ ውድድራት እየን። ሳልሳይ ቤልጁማዊ ኣባል ሬድ ቡል ቦራ ሃንስግሮ ሬሜኮ ኤቨኖፐል። ሬሜኮ ኤቨኖፐል 2025 ካብ ዙርያ ጽላሎት ታደይ ፖጋቻ ከይረሓቐ ይወዲእዋ። እቲ ቤልጁማዊ ኣብ ሻምፒዮን ዓለም፣ ሻምፒዮን ኤሮጳን ኤል ሎምባርድያን ድሕሪ ታደይ ፖጋቻ እቲ ዝሓየለ ተቐዳዳማይ ኮይኑ ዝቐረበ እዩ። ኤቨኖፐል ኣብዞም ኣቐዲሞም ዝተገልጹ ሰለስተ ውድድራት ብቅዲ ሶሎ በይኑ ዝተጓዕዞም እኳ እንተኾነ፣ ጉዕዞኡ ግን ንኻልኣይ ደረጃ እዩ ነይሩ። ምኽንያቱ ኣብ ቅድሚኡ እቲ ወትሩ በይንኻ ከይድካ ምዕዋት ዝብርሆ ታደይ ፖጋቻ ቅድሚኡ ሓሊፉ ብምንባሩ። ማቲው ቫንደርፖል ናይ ጽድያ ናይ ክላሲክ ውድድራት፣ ዮናስ ቪንጌጋርድ ድማ ንቱር ደ ፍራንስ ተዓዊቶም ንፖጋቻ ካብ ዓብላልነት ንምርሓቕ ይኣትዉ እንተ ደኣ ኣለዉ ኮይኖም፣ ዝተርፍ ዕማም ኤቨኖፐል ድማ ኣብ መወዳእታ ዓመት ኣብ ዝካየዱ ውድድራት ንፖጋቻ ካብ ዓወት ምርሓቕ ክኸውን እዩ። ኤቨኖፐል ዋላ እኳ ናብ ቱር ደ ፍራንስ ብማልያ ሓዳስ ክለቡ ሬድ ቡል ቦራ ንብጫ ማልያ ንምዕዋት ኣንቂዱ ይሃሉ፣ ኣብ ባይታ ግን እዚ ቤልጁማዊ ዛጊት ኣብ ናይ ክላሲክ ውድድራት ደኣ እምበር ኣብ ናይ ግራንድ ቱር ውድድራት ንቪንጌጋርድን ፖጋቻን በሊጹ ብሓፈሻዊ ናይ ግዜ ውድድር ከዐውቶ ዝኽእል ቁመና ኣይሃነጸን። ኤቨኖፐል ብማልያ ሬድ ቡል ቦራ ነዚ ዓመት ይኣትዋ ብምህላዉ፣ ልዕሊ ዝኾነ ግዜ ኣብ ሻምፒዮን ዓለምን ኤል ሎምባርድያን ከምኡውን ሻምፒዮን ኤውሮጳ ካብ ፖጋቻ ካብ ነዊሕ ርሕቀት ክፍነወሉ ንዝኽእል መጥቃዕቲ ከበርዕንሉ ዝኽእሉ ደቂ ጋንታ ዓጢቑ ኣሎ። ሓቂ ጎሲኻዮ ዝሕለፍ ብዘይምዃኑ፣ ገለ ሃንደበትነት እንተዳ ዘይተኸሲቱ፣ ታደይ ፖጋቻ ንመብዛሕትኡ ኣብ ላዕሊ ካብ ዝገለጽናዮም ውድድራት ክዕወተሉ ልዑል ግምት ዝወሃቦ ተቐዳዳማይ እዩ። ምኽንያቱ ፖጋቻ ሓደ ወይ ድማ ክልተ ደረጃታት ልዕሊ ቫንደርፖል፣ ቪንጌጋርድን ኤቨኖፐልን በሪኹ ስለ ዘሎ። እቲ ኣሰንባዲ ክኸውን ዝኽእል ክሳራ ፖጋቻ ካብ ሚላን ሳንሬሞን ፓሪስ ሩቤን ካልእ ተወሰኽቲ ውድድራት ምስ ዝሰዓር እዩ። ከምቲ ኣርእስትና ዝሕብሮ፣ ኣብዚ ዓመት ንፖጋቻ ካብ ናይ ዓብላልነት ጉዕዞ ከሰናኽልዎ ዝኽእሉ እዞም ሰለስተ ተቐዳደምቲ ማለት ማቲው ቫንደርፖል፣ ዮናስ ቪንጌጋርድን ሬሜኮ ኤቨኖፐልን እዮም። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ። ወሰን ተኸላኸልታ ሩበን ዲያዝ፣ ጃስኮ ግቫርዲዮልን ብመስበርቲ ብምኽሳራ ላሕሊሑ ዝርከብ ዳሕረዋይ መስመር ምክልኻላ ዋንጫ ንምዕታር ኣብ እተካይዶ ዘላ ጉዕዞ ዋጋ ከየኽፍላ ብቕልጡፍ ንምፍዋሱ ክትሰርሕ ዝጸንሐት ማንቸስተር ሲቲ ንሓለቓ ጋንታ ክሪስታል ፓላስ ማርክ ጉሂ 20 ሚልዮን ፓውንድ ብዝሓተተ መጠን ገንዘብ ዋንነታ ከም ዝገበረቶ ፋብሪዚዮ ሮማኖ ሓቢሩ። ሓለፍቲ ዕድጊ ፓላስ ካብ ሸያጥቲ ዝመጽእ ክራማት ውዕሉ ኣብቂዑ ብነጻ ክወጽእ ዝኽእል ዝነበረ ማርክ ጉሂ 30 ሚልዮን ፓውንድ ክጽበዩ እኳ እንተጸንሑ፣ ማንቸስተር ሲቲ ውዕሉ ንኸብቅዕ ኣዋርሕ ንዝተርፎ ተጻዋታይ ኪንዮ 20 ሚልዮን ፓውንድ ክትከፍል ፍቓደኛ ብዘይምዃና ግን ንቐዳማይ ዝጸውዐቶ ቁጽሪ ክቕበሉ ኣብ ውሳነ ከም ዝበጽሑ ሮማኖ ሓቢሩ። ቅድሚ ክራማት ኣቐዲሙ ጋንታ ክቕይር ዝወሰነ ማርክ ጉሂ ብውልቂ ደረጃ እውን ምስ ማንቸስተር ሲቲ ኣብ ስምምዕ ምብጽሑ ተገሊጹ። ማንቸስተር ሲቲ ኣቐዲማ ንኣንቶኒዮ ሰሜንዮ ብ62.5 ሚልዮን ፓውንድ ምፍራማ ስዒቡ፣ ድምር ኣብዚ ወርሒ ተጻወትቲ ንምዕዳግ ዝገበረቶ ወጻኢታት 85 ሚልዮን ፓውንድ በጺሑ። ማርክ ጉሂ ከም ዝፍለጥ ኣብ ክራማት ናብ ሊቨርፑል ክጽንበር ኣብ ስምምዕ በጺሑ ምንባሩ ዝፍለጥ እዩ። ብድፍኢት ዓላሚ ፓላስ ኦሊቨር ግላስነር ግን እቲ መስርሕ መወዳእታ መልክዑ ሒዙ እናተባህለ ከም ዝፈሸለ ኣይርሳዕን። ሊቨርፑል ድሕሪ እቲ ኣብ ክራማት ዝፈሸላ መስርሕ ዕድጊ እዚ እንግሊዛዊ ኣብዚ ወርሒ ብዝሓሰረ መጠን ገንዘብ ክትዕድጎ ትጽቢት እናተገብረላ ቅልጡፍ ስጉምቲ ክትወስድ ብዘይምኽኣላ መዕረፊ ማርክ ጉሂ ማንቸስተር ሲቲ ክትከውን ክኢላ ኣላ። መራሒት ግጥማት ፕሪምየር ሊግ ዓዲ እንግሊዝ ኣርሰናል እውን ኣብ ዝሓለፉ መዓልታት ኣብ ልዕሊ ማርክ ጉሂ ተገዳስነት ምሕዳራ ዝተገልጸ ኮይኑ፣ እታ ናይ ሰሜን ለንደን ጋንታ ግን ንጉሂ ኣብ ክራማት ብነጻ ክትዕድጎ መደብ ብምሕንጻጻ እያ ማንቸስተር ሲቲ ብዘይተቓጻጺ ነቲ መስርሕ ክትዕወተሉ በቒዓ። እዚ ከምዚ ኢሉ እንከሎ፣ ኣብ ክራማት ንመስርሕ መሸጣ ማርክ ጉሂ ናብ ሊቨርፑል ንኸይሳኻዕ ምኽንያት ዝነበረ ኣሰልጣኒ ክሪስታል ፓላስ ኦሊቨር ግላስነር ድሕሪ ምዝዛም ናይዚ ዓመተ ስፖርት ካልእ ብድሆ ንምፍታሽ ካብታ ጋንታ ክወጽእ ምዃኑ ኣፍሊጡ። ስሙ ምስ ስራሕ ማንቸስተር ዩናይትድ ዝተሓዝ ዘሎ ግላስነር ውዕሉ ኣብ ወርሒ ሰነ ናይዚ ዓመት እዩ ከብቅዕ። በዚ መሰረት እቲ ኦስትርያዊ ዓላሚ ን2 ዓመታት ዝቐጸለ ዕዉት ጉዕዞ ኣብ ምዝዛም ናይዚ ዓመት ከብቅዕ እዩ። ግላስነር ካብ ክሪስታል ፓላስ ምውፅኡ ኣመልኪቱ ኣብ ዝሃቦ ጋዜጣዊ መግለጺ፣ ኣብ ወርሒ ጥቅምቲ ምስ ስቲቭ ፓሪሽ ኣብ ዘካየድናዮ ናይ ድራር ርክብ ምስ ክሪስታል ፓላስ ውዕለይ ክናውሕ ከም ዘይኮንኩ ሓቢረዮ። ርክብና ኣብ ክልቴና ክተርፍ ድማ ተሰማሚዕና። ን3 ኣዋርሕ ዝኣክል ድማ ዓቂብናዮ ጸኒሕና። ንጋንታ ድማ ሎሚ ኣፍሊጠያ ኣለኹ። ኣብዚ ግዜ ንጹርነት ክህልዎ ኣገዳሲ እዩ። ተጻወትትን ደገፍትን ጋንታና ብዛዕባ እዚ ንጹር ሓበሬታ ክህልዎም ዝግብኦም እዩ። ስለዚ ድማ ሎሚ ክድርጉሖ መሪጸ ክብል ገሊጹ። ቅድሚ 2 ዓመታት ንኢንትራክ ፍራንክፈርት ገዲፉ ንፓላስ ክዕለም ዝተቖጽረ ግላስነር ነታ ናይ ከተማ ለንደን ጋንታ ኣብ 70 ዓመታት ብመንገዲ ዓወት FA ካፕ ፋልማይ ሜጀር ዋንጫ ከዕትራ ዝበቕዐ ኣብታ ጋንታ ከም ጅግና ዝውሰድ ዓላሚ እዩ። ሓለፍቲ ማንቸስተር ዩናይትድ ኣብ ክራማት ንግዝያዊ ዓላሚ ካሪክ ተኪኡ ብቐዋምነት ንመዝነት ምዕላም ዩናይትድ ዝርከብ ኣሰልጣኒ ሃሰው ኣብ ዝብልሉ ዘለዉ ግዜ ኦሊቨር ግላስነር ሓደ ካብቶም ብቐረባ ነቲ ስራሕ ክርከቦ ዝኽእል ኣሰልጣኒ ምዃኑ ይእመት። ኣሰልጣኒ ኣስቶን ቪላ ስጳኛዊ ኡናይ ኤምረ ብሉጽ ኣሰልጣኒ ፕሪምየር ሊግ ናይ ወርሒ ታሕሳስ ኮይኑ ተረቂሑ። ኤምረ ክለቡ ኣስቶን ቪላ ኣብ ወርሒ ታሕሳስ ኣብ ዘካየደቶም ሽዱሽተ ግጥማት ፕሪምየር ሊግ ኣብ ሓሙሽተ ብምዕዋት ህላውነታ ኣብ ውድድር ንዋንጫ ድሕሪ ምርግጋጽ እዩ ንሽልማት ብሉጽ ኣሰልጣኒ በቒዑ። ኤምረ ነዚ ሽልማት ዝበቕዐ ንኣሰልጣኒ ኣርሰናል ሚካኤል ኣርቴታ፣ ኣሰልጣኒ ማንቸስተር ሲቲ ፔፕ ጓርዲዮላን ኣሰልጣኒ ሊድስ ዩናይትድ ዳንኤል ፋርከን በሊጹ ንሽልማት ብሉጽ ኣሰልጣኒ ናይ ሓደ ወርሒ ንሳልሳይ ግዜኡ ተዓዊቱሉ። ኤምረ ኣብ 2023 ንሽልማት ብሉጽ ኣሰልጣኒ ናይ ወርሓት ሚያዝያን ታሕሳስን ከም ዝተዓወተለን ዝዝከር እዩ። ማርቲን ኦኔል ብኣርባዕተ ሽልማታት ብሉጽ ኣሰልጣኒ ናይ ሓደ ወርሒ ንኡናይ ኤምረ ብሓንቲ ሽልማት ዝበልጾ ናይ ቅድም ኣሰልጣኒ ኣስቶን ቪላ እዩ። እዚ ከምዚ ኢሉ እንከሎ፣ እንግሊዛዊ ኣጥቃዓይ ሊድስ ዩናይትድ ዶሚኒክ ካልቨርት ሉዊን ድማ ንሽልማት ብሉጽ ተጻዋታይ ወርሒ ታሕሳስ ግጥማት ፕሪምየር ሊግ ተዓዊቱሉ። ካልቨርት ሉዊን ኣብ ወርሒ ታሕሳስ ኣብ ዘካየዶም ሓሙሽተ ግጥማት ኣብ ኩሎም ሸቶ ብምዝጋብ ነታ ወርሒ ሽዱሽተ ሸቶ ኣመዝጊቡ ኣብ ዝወደኣላ፣ ክለቡ ሊድስ ድማ ኣብ ግጥማት ኣንጻር ቸልስን ክሪስታል ፓላስን ክትዕወት፣ ኣብ ግጥም ኣንጻር ሊቨርፑል፣ ብረንትፎርድን ሳንደርላንድን ድማ ማዕረ ተፈላልያ ብዝኣከበቶ ነጥቢ ካብ ደረጃ ተመለስቲ ንክትወጽእ ልዑል ኣበርክቶ ከም ዝገበረ ይፍለጥ። ኣብ 6 ዓመታት ንፈለማ ግዜኡ ነዚ ሽልማት ዝበቕዐ ካልቨርት ሉዊን፣ ድሕሪ ጥቅምቲ 2021 ንሪዮ ፈርዲናንድ ስዒቡ ነዚ ሽልማት ዝበቕዐ ናይ መጀመርያ ተጻዋታይ ሊድስ ክኸውን በቒዑ። ካልቨርት ሉዊን ዝሓለፈ ዓመት ብማልያ ኤቨርተን ኣካይድዎም ኣብ ዝነበረ 26 ግጥማት ፕሪምየር ሊግ ሰለስተ ሸቶታት ጥራዩ ከመዝግብ ክኢሉ ነይሩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።